ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ፍርቂ መዓልትን ፈረቓን ኣኺሉ ንሎሚ 18 ሓምለ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ፕረዚደንት ኢሳያስ ንኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ተቐቢሉ ኣዘራሪቡ። ፈስቲቫል ኤርትራ 2026 ሎሚ ብፕረዚደንት ኢሳያስ ኣፈወርቂ ብወግዒ ተኸፊቱ። ልኡኽ ኤርትራ ኣብ ኣኼባ ቤት ምኽሪ ሚኒስትራት ውድብ ሃገራት ኣፍሪቃ፣ ካሪብያንን ፓሲፊክን ተሳቲፉ። ወተሃደራዊ ዝምድና ቻይናን ሩስያን ንኻልኦት ሃገራት ብኣሉታ ዝጸሉ ከም ዘይኮነ ቻይና ሓቢራ። መንግስቲ ካናዳ ኣብ ሃገሩ ብዝተኸስተ ሓደጋ ባርዕ መሮር ህጹጽ ናይ እዋን ሓደጋ ድንጋጌ ኣዊጁ። ኣብ ሜክሲኮ 7.4 ሬክተር ምንቅጥቃጥ ምድሪ ከም እተኸስተ ማዕከናት ዜና ኣቃሊሐን። ዝርዝር ዜና። ፕረዚደንት ኢሳያስ ኣፈወርቂ ትማሊ 17 ሓምለ ኣብ ሰዓታት ቅድሚ ቀትሪ ንሓጺር ናይ ስራሕ ምብጻሕ ኣስመራ ንዝኣተወ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ተቐቢሉ ኣዘራሪቦም። እቲ ኣብ ኣዳራሽ ሃገር ዝተገብረ ርክብ ኣብ ክልተኣዊ ዝምድናታት፣ ምዕባለታት ኲናት ኣብ ልዕሊ ሱዳን፣ ከምኡውን ንክልቲኤን ሃገራት ኣብ ዘገድስ ዞባውን ኣህጉራውን ጉዳያት ዘተኮረ ነይሩ። ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ዑደቱ ዛዚሙ ሰዓት 3 ድሕሪ ቀትሪ ናብ ሃገሩ ተመሊሱ። ን9 ዓመታት ዝቕጽል ፌስቲቫል ኤርትራ 2026 ሎሚ ብፕረዚደንት ኢሳያስ ኣፈወርቂ ብወግዒ ተኸፊቱ። ነቲ ስነ ስርዓት ዝተኸታተለት ወኪል ኤሪና ቤትኤል ሰሎሞን ዘዳለወቶ ጸብጻብ ይስዕብ። ማእከል ሃገራዊ ምትእኽኻብን ምትሕልላፍ ክብርታትን ዝኾነ ዓመት መጸ ብውዕዉዕ መንፈስ ዝካየድ ሃገራዊ ፌስቲቫል ኤርትራ እንሆ ሎሚ ዓመት እውን ኩለን ዞባታትን ብሄራትን ትሕዝቶአን ዘላለያሉ ሰዓት ኣኺሉ መደቡ ኣሃዱ ኢሉ ይፍልም ኣሎ። ፌስቲቫል ኤርትራ 2026 ሎሚ ቀዳም 18 ሓምለ ኣብ ሰዓታት ቅድሚ ቀትሪ ብፕሬዚደንት ኢሳያስ ኣፈወርቂ ብወግዒ ተኸፊቱ። ኣብቲ ንብዙሕነትናን ኣብኡ ዘሎ ስጥመትን ብዘንጸባርቕ ባህላዊ ትልሂታትን ያታዊ ጣዕመ ዜማታትን ብሄራት ኤርትራ ዝማዕረገ ኣብ ቀጽሪ ኤክስፖ ዝተኻየደ መኽፈቲ ስነ ስርዓት፣ ፕሬዚደንት ኢሳያስ ብላዕለዎት ሰበ ስልጣን መንግስትን ግንባርን ኣብ ኤርትራ ዝመደበሮም ኣምባሳደራትን ዲፕሎማሰኛታትን ከምኡ እውን ብርክት ዝበሉ ካብ ውሽጥን ወጻእን ዝመጹ ዜጋታት ተሰንዩ ቀሪቡ ንዘሎ ትሕዝቶታት ተዓዚቡን መግለጺ ተዋሂብዎን። ፕሬዚደንት ኢሳያስ ኣብ ቁሸት ዞባታት እናተዘዋወረ ፍርያት ዞባታትን ዝርግሐ ማሕበራዊ ኣገልግሎታትን መደባት ሕርሻዊ ልምዓት፣ ታሪኻውን ቅርሳውን ንዋትን ስእልታትን፣ ባህላውን ተፈጥሮኣውን ሃብቲ፣ ውጽኢት ምህዞን ሰንዓን ከምኡ እውን ጸጋታት ቀይሕ ባሕሪ ኤርትራን ካልእ ትሕዝቶታትን ተዓዚቡ። ብዘይካዚ ብሚኒስትሪ ዜናን ሚኒስትሪ ምክልኻልን ዝተዳለወ ስእላውን ንዋታውን ምርኢት፣ ዝተፈላለየ ኣርእስታትን ዛዕባታትን ዝድህስስ መጽሓፍቲ፣ ስርሓት ቅብኣን ቅርጻን ከምኡ እውን ብትካላት ዝቐረበ ምርኢት ባዛርን ኣካል ናይቲ ቀሪቡ ዘሎ ትሕዝቶታት እዩ። ፌስቲቫል ኤርትራ 2026 ያታዊ ትልሂትን ሙዚቃን፣ ኣፋዊ ያታታት፣ ምርኢት ምህዞን ሰንዓን፣ ድኮና ያታዊ ኣባይትን መነባብሮን፣ መደባት ቆልዑትን ህጻናትን፣ ምርኢትን መሸጣን መጽሓፍቲ፣ ምርኢት ፍርያት ትካላትን ባዛርን፣ ምርኢት ዘመናዊ ትልሂት፣ ኩርናዕ ገጠምቲ፣ ስነ ጥበባዊ ምርኢትን ቅብኣን ቅርጻን፣ ሰሚናራትን ስነ ጽሑፍን፣ ምርኢት ኣብ ሃገርና ዝፈረየ ፊልምታት፣ ከምኡ እውን መጽናዕታዊ ጽሑፋት ብዛዕባ ፊልም ብዘጠቓልል መደባት ክሳብ 26 ሓምለ ክቕጽል እዩ። ኣብዛ ሓድነትን ጥምረትን ብሄራትና ዝንጸባረቐላ፣ ያታን ባህልን ዝውረሰላ ቅርዓት ኤክስፖ ዝእንገድ ትሕዝቶ ኣብ ልቢ ኩሉ ኤርትራዊ ዘይሃስስ ዝኽሪ እዩ ዘለዎ። ስለ ዝኾነ ዓመት መጸ እናበለጸን እናበረኸን ዝኸይድ ዘሎ። ሰናይ ቅንያት ፌስቲቫል ኤርትራ 2026። ምስ ሰኣላይ ዮውሃንስ መብራህቱ፣ ቤትኤል ሰሎሙኔ ካብ ኣገልግሎት ዜና ዞባ ማእከል ቀጽሪ ኤክስፖ። ብኣምባሳደር ኤርትራ ኣብ ሕብረት ኤውሮጳን ሃገራት ቤነሉክስን ኣቶ ነጋሲ ካሳ ዝተመርሐ ልኡኽ ኤርትራ ብ15ን 16ን ሓምለ ኣብ ብራስለስ ቤልጅዩም ኣብ ዝተቓንዐ መበል 121 ኣኼባ ቤት ምኽሪ ሚኒስተራት ውድብ ሃገራት ኣፍሪቃ፣ ካሪብያንን ፓሲፊክን ተሳቲፉ። እቲ ልዕሊ 65 ሃገራት ዝተሳትፎ ስሩዕ መንፈቓዊ ኣኼባ ብእዋናዊ ኣቦ ወንበር ናይቲ ውድብ ሚኒስተር ፋይናንስን ቁጠባን ጋምቢያ ሚስተር ሲዲ ኬታ ዝተመርሐ እዩ ነይሩ። ተጋባእቲ ብቐንዱ ድኹም ፋይናንሳዊ ዓቕሚ ናይቲ ውድብ ኣብ ምሕያልን ኣብ 2017 ክኽለስ ኣብ ዝነበሮ ሓድሽ ክፍሊት ኣባል ሃገራትን ከምኡውን ብዙሓዊ ሽርክነት ንስትራቴጂያውያን መሻርኽቱ ኣብ ምድልዳል ኣተኪሮም ዘትዮም። ፋይናንሳዊ ኩነታት ናይቲ ውድብ ብዝምልከት ኣብ ዝተኻየደ ዘተ ልኡኽ ኤርትራ እቲ ውድብ ርእሱ ክኽእልን ፖሊሲኡ ክውንን ክሳብ ዘይከኣለ ምስ ሕብረት ኤውሮጳ ኣብ ዘለዎ ሽርክነት ብማዕረ ክዋሳእ ከም ዘይክእል ብምንጻር ኣባል ሃገራት ዓመታዊ ክፍሊተን ኣብ ግዜኡ ከማልኣ ጸዊዑ። ቤት ምኽሪ ሚኒስተራት ውድብ ሃገራት ኣፍሪቃ፣ ካሪቢያንን ፓሲፊክን ኣብ መወዳእታ ኣብ ንጥፈታቱ ዝሕግዞ ውሳኔታት ኣሕሊፉ። ሚኒስትሪ ሕርሻ መንፈቓዊ ገምጋም ስራሕ ዞባታት ኣካይዱ። ካብ ህዝባዊ ርክባት ናይቲ ሚኒስትሪ ዝበጽሓና ትሕዝቶ ብመልክዕ ጸብጻብ ተዋሂዱ ኣሎ። ሚካኤል ሓድጉ ከቕርቦ እዩ። ሚኒስትሪ ሕርሻ ኣብ ቀዳማይ መንፈቕ 2026 ኣብ ዞባታት ናይ ዘሰላሰሎ መደባት ስራሕ ከምኡ እውን መንፈቓዊ ገስጋስ ንኡስን ርቡሕን ቃጽዖ ሕርሻ ብ16 ሓምለ ገምጊሙ። ኣብቲ ኣኼባ ኣብ ምዕቃብ ሓመድን ማይን፣ ምህናጽ ከዘንቲ ማይ፣ መእለይ ወሓይዝ፣ ኩነታት ኣዝመራን ክራማትን፣ ምብዛሕ ምሩጽ ዘርኢ፣ ምፍራይ ባህርያዊ ድኹዒ፣ ልምዓት ኣሕምልትን ፍረታትን፣ ጥዕና ቡቕልን እንስሳን፣ ዕቤት ናብራ፣ መፍረ ንህቢ፣ ምዝርጋሕ ጨቓዊትን ቀረብ እንቃቑሖን ከምኡ እውን ገስጋስ ትግባረ ንኡስን ርቡሕን ቃጽዖ ሕርሻን ምስኡ ዝዛመዱ ጉዳያትን ጸብጻባት ቀሪቡ። ክሳብ መወዳእታ ወርሒ ሰነ ተኻይዱ ብዘሎ ዳህሳስ ካብተን 2003 ዝበዝሐን መደብ ንኡስ ርቡሕ ቃጽዖ ሕርሻ ክትግበረለን ዝኽእል ዓድታት እተን 1672 ነፍሲ ወከፈን ብውሕዱ ሓንቲ ስድራ ቤት ብዙሓት ከኣ ልዕሊኡ ነቲ መደብ ብምልኣት ከም ዘተግበራ ካብቲ ዝቐረበ ጸብጻባት ንምርዳእ ተኻኢሉ። ተሳተፍቲ ኣብ ዝቐረበ ጸብጻባት ድሕሪ ምዝታይ ኣብ ዝርግሐን ኣበርክቶን ምሩጽ ዘርኢ፣ ኩነታት ጽልዋን ዝዝርግሓ ጨቓዊት፣ ከምኡ እውን ዝርግሐን ግብራዊ ኣጠቓቕማን ባህርያዊ ጸረ ባልዕ ጥቡቕ ክትትል ክግበር ዝብልን ካልእን ለበዋታትን ርእይቶታትን ኣቕሪቦም። ሚኒስትር ሕርሻ ኣቶ ኣረፋይነ በርሀ ኣብ ዝሃቦ መዛዘሚ ቃል፣ ሚኒስትሪ ሕርሻ ነቲ ውሑስን መኣዛውን መግቢ ንኹሉ ኣብ ኩሉ ዝብል መርሓ ጎደንኡ ኣብ እዋኑ ንምትግባር ትግባረ ንኡስን ርቡሕን ቃጽዖ ሕርሻ ብምልኣት ከም መሪሕ ስትራቴጂኡ ይሰርሓሉ ምህላው ብምሕባር፣ ዛጊት ተመዝጊቡ ዘሎ ገስጋስ ኣተባባዒ እኳ ተኾነ፣ ኩሎም ክኢላታት ሕርሻ ነተን ድሮ ተግቢረን ዘለዋ ስድራ ቤታት ከም ቤት ትምህርቲ ሓረስቶት ተጠቒሞም ብልዑል ተወፋይነት ክሰርሑሉ ኣዘኻኺሩ። ሚኒስተር ኣረፋይነ ወሲኹ፣ ምዕቃብ ሓመድን ማይን መሰረት ኩሉ ዓይነት ሕርሻዊ ልምዓት ስለ ዝኾነ፣ ኣብዚ ጉዳይ ውርጹጽ መደብ ምውጻእን ጥቡቕ ክትትል ምግባርን ከም ዘድሊ ኣገንዚቡ። ሃገራዊ ማሕበር ኣእምሮኣውን ምዕባለኣውን ስንክልና ንሓለፍቲ ጨናፍሩ ኣብ ዞባታት ከምኡውን ንኣካየድቲ ስራሕን ኣባላት ቤት ጽሕፈት ማሕበርን ኣብ ምሕደራን መሪሕነትን ዘተኮረ ስልጠና ወዲቦም። እቲ ስልጠና ሓፈሻዊ ኣምራት ምሕደራ፣ ኣገዳስነት ውጥን ስራሕን ኣግባብ ምድላውን፣ ውጽኢታዊ ርክብን ስነ ምግባርን፣ ኣተሓሕዛን ምሕደራን ሰነዳት፣ ምሕደራ ገንዘብን ንብረትን፣ ከምኡውን ኣፈታትሓ ግርጭታት ኣብ ቦታ ስራሕ ዘጠቓለለ ምንባሩ ሓላፊ ምምዕባል ዓቕሚ ሰብ ናይቲ ማሕበር ኣቶ ያዕቆብ ሃይለ ገሊጾም። እቲ ስልጠና ኣብ ጽፈትን ስሉጥነትን ዘሰላስልዎ ስራሕ ሓጋዚ ከም ዝኾነ ዝገለጹ ተሳተፍቲ፣ ስሩዕን ዘላቕን ክኸውን ተላብዮም። ኣደ መንበር ማሕበር ወይዘሮ ይብርሃ ኣለም የዕብዮ ኣብ ዝሃበቶ መዛዘሚ ቃል፣ ኣብ ኩለን ዞባታት ዝውደብ ስልጠናታት እምነ ኩርናዕ ናይቲ ብደረጃ ማሕበር ዝካየድ ስሉጥን ዝተማልአን ኣገልግሎት ንምርግጋጽ ዝግበር ጻዕሪ ከም ዝኾነ ብምሕባር፣ ሰልጠንቲ ዝቐሰምዎ ትምህርቲ ብስራሕ ከማዕብልዎ ኣዘኻኺራ። ሕማም ሽኮርን ሳዕቤናቱን ንምክልኻል ዜጋታት ኩነታት ጥዕናኦም ብስሩዕ ክከታተሉ ሞያውያን መኺሮም። ወኪል ኤሪና ኣብ ዞባ ዓንሰባ ሃብተ ገርግሽ ተስፋ ማርያም ንዘዳለወ ጸብጻብ ዳናይት ገብረ ህይወት ክተቕርቦ እያ። ሕማም ሽኮርን ሳዕቤናቱን ንምክልኻል ሕብረተሰብ እቲ ሕማም ቅድሚ ምኽሳቱ ኩነታት ጥዕንኡ ብኣጋ ክፈልጥ ኣብ ሆስፒታል ከረን ሓፈሻዊ ሓኪም ዶክተር ከሰተ ብርሃን ሰለሙን ኣዘኻኺሩ። መጠን ሽኮር ኣብ ደም ካብ 110 ክሳብ 125 ኣብ ዝኾነሉ መድረኽ ቅድሚ ሕማም ሽኮር ከም ዝበሃልን ሕማም ሽኮር ቅድሚ ምምዕባል ንዘሎ ኩነታት ጥዕና ዝገልጽ ምዃኑን ብምሕባር፣ ንሕማም ሽኮርን ካልኦት ተደረብቲ ሕማማትን ከቃልዕ ዝኽእል ናይ ጥዕና ነጸርታ ስለ ዝኾነ፣ ሕብረተሰብን ክኢላታት ሕክምናን ክነቕሕሉ ተላብዩ። ሕማም ሽኮር እንተ ደኣ ኣማዕቢልካ፣ ናብቲ ኣቐዲምካ ዝነበርካዮ ሙሉእ ናይ ጥዕና ኩነታት ምምላስ ከም ዘይከኣል ዝሓበረ ዶክተር ከሰተ ብርሃን፣ ነጸርታ ቅድመ ሕማም ሽኮር ዝተራእዮም ሰባት ግና ነቲ ሕማም ከየማዕበሉ ብኣግኡ ሕክምና ክትትል ከምኡ እውን ስሩዕ ኣካላዊ ምንቅስቓስን ኣመጋግባን ብምዝውታር ጥራይ ሓውዮም ናብ ዝነበርዎ ናይ ጥዕና ኩነታት ናይ ምምላስ ተኽእሎ ከም ዘለዎም ኣብሪሁ። ሓደ ሰብ መርመራ ክገብር ኣብ ሕክምና ኣብ ዝመጸሉ፣ ሕማም ሽኮር ምህላውን ዘይምህላውን ምርግጋጽ ጥራይ ዘይኮነ፣ ቅድመ ሕማም ሽኮር ከም ዘይብሉ ከረጋግጽ ከም ዘለዎ እውን ኣገንዚቡ። ኣብ ሃገርና ኣብ ርእሲ እቲ ሸፈነ ጥዕና ኣብ ኩሉ ኩርናዓት ንምብጻሕ ዝካየድ ዘሎ ንጥፈታት፣ መድሃኒት ዘይተመሓላለፍቲ ሕማማት ብሓፈሻ፣ ናይ ሕማም ሽኮር ድማ ብፍላይ ንሕሙማት ብነጻ ከም ዝዕደል ብምሕባር፣ ነዚ ብመንግስቲ ዝግበር ኩለንትናዊ ደገፍ ንምሕጋዝ፣ ሕብረተሰብ ካብ ኣወለፍቲ ነገራት ክቑጠብ፣ ከምኡውን ግቡእ ኣመጋግባን ስሩዕ ምንቅስቓስ ኣካላትን ከዘውትር ተላብዩ። ዝስዕብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና ምክትታል ክትቅጽሉ ደጊመ ብኽብሪ እዕድም። ወተሃደራዊ ዝምድና ህዝባዊት ሪፓብሊክ ቻይናን ሩስያን ንኻልኦት ሃገራት ብኣሉታ ዝጸሉ ከም ዘይኮነ ቻይና ሓቢራ። እዚ ዝተገልጸ ኣሜሪካ እትርከበን ሃገራት ምዕራብ ነቲ ቻይናን ሩስያን ኣብ ዝሓለፈ ቀረባ መዓልታት ዘካየድኦ ሓባራዊ ልምምድ ሓይሊ ባሕሪ ብስግኣት ይጥምትኦ ከም ዘለዋ ድሕሪ ምቅልሑ እዩ። እቲ ልምምድ ወተሃደራዊ ዓቕሚ ክልቲኤን ሃገራት ብምምዕባል ልኡላውነተን ንምውሓስ እምበር ካልእ ዕላማ ከም ዘይብሉ ሚኒስትሪ ምክልኻል ቻይና ብ17 ሓምለ ኣብ ዘውጽኦ መግለጺ ኣብሪሁ። ህዝባዊት ሪፓብሊክ ቻይናን ሩስያን ካብ 6 ክሳብ 13 ሓምለ ኣብ ሰለማዊ ውቅያኖስ ዓመታዊ ልምምድ ሓይሊ ባሕሪ ከም ዘካየዳን ኣብቲ ልምምድ ብርክት ዝበላ ሳብማሪናትን ዘመናውያን መራኽብ ኲናትን ከም እተሳተፋን ዝዝከር እዩ። ቻይናን ሩስያን ካብ 2012 ዓመታዊ ልምምድ ሓይሊ ባሕሪ ከካይዳ ምጽንሐን ዝጠቕሱ ጸብጻባት፣ ዝሓለፈ ዓመት እውን ኣብ ሰለማዊ ውቅያኖስ ኣካይደን ምንባረን የረድኡ። ቁጠባዊ፣ ፖለቲካዊ፣ ወተሃደራውን ጸጥታውን ዝምድና ቻይናን ሩስያን እናሰፍሐ ይመጽእ ከም ዘሎ እየን ክልቲኤን ሃገራት ዝጠቕሳ። መንግስቲ ካናዳ ኣብ ሰፊሕ ክፋል ሃገሩ ብዝተኸስተ ሓደጋ ባርዕ መሮር ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ መንግስቲ ነቲ ስጉምቲ ዝወሰደ በቲ ገና ኣብ ትሕቲ ቁጽጽር ዘይወዓለ ባርዕ ኣስታት 2.5 ሚልዮን ሄክታር ጫካ ድሕሪ ምህማኹ እዩ። ኣብታ ሃገር ካብ ዝተኸስተ ኣስታት 900 ሓደጋታት ባርዕ እቲ ፍርቂ ኣብ ትሕቲ ቁጽጽር ከም ዘይኣተወ እዮም ጸብጻባት ዝጠቕሱ። እዚ ከምዚ ኢሉ እንከሎ፣ እቲ ባርዕ ዝፈጠሮ ጽዑቕ ዒግታ ትኪ ንሰፊሕ ክፋል ሰሜናዊ ምብራቕ ሕቡራት መንግስታት ኣሜሪካ ከም ዝዓብለኾ ተገሊጹ። ዋሽንግተን ዲሲ፣ ቺካጎን ኒውዮርክን ገለ ካብተን በቲ ተርእዮ ዝተጠቕዓ ከተማታት ኣሜሪካ ምዃነን ክፍለጥ ተኻኢሉ ኣሎ። እቲ ባርዕ ኣቐዲሙ ኣብ ካናዳ ካብ ዝተኸስተ ተመሳሳሊ ሓደጋታት እቲ ዝሓየለን ዝዓበየ ኣከባብያዊ ዕንወት ዘውረደን ምዃኑ ይጥቀስ። ኣብዚ እዋን እዚ ኣብ ሓያሎ ሃገራት ኤውሮጳ እውን ክቱር ዋዒ ዘኸተሎ ባርዕ መሮር ተኸሲቱ ከም ዘሎ ይፍለጥ። ኣብ ሜክሲኮ ትማሊ 17 ሓምለ 7.4 ሬክተር ምንቅጥቃጥ ምድሪ ከም እተኸስተ ማዕከናት ዜና ኣቃሊሐን። በቲ ኣብ ደቡባዊ ክፋል ዘጋጠመ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ዕንወት ትሕተ ቅርጺ ከም ዘስዓበ ግና ሰብ መዚ እታ ሃገር ገሊጾም። እቲ ተፈጥሮኣዊ ሓደጋ ኣብ ፈለማ ሱናሚ ከየስዕብ መጠንቀቕታ ተመሓላሊፉ እኳ እንተነበረ፣ ጸኒሑ ግና ከም እተላዕለ ተፈሊጡ። ክሳብ ጎረባብቲ ሃገራት ጓቲማላን ኤል ሳልቫዶርን ከም እተሰምዐ ዝገለጹ ክኢላታት ስነ ምድሪ ሜክሲኮ፣ ህዝቢ ክስዕብ ካብ ዝኽእል ድሕረ ምንቅጥቃጣት ክጥንቀቕ ኣተሓሳሲቦም ኣለዉ። ፈረንሳን ጀርመንን ኣብ ምምዕባል ወተሃደራውን ጸጥታውን ዝምድነአን ዘተኮረ ስምምዓት ተፈራሪመን። እቲ ስምምዓት ፕረዚደንት ኢማኑኤል ማክሮንን ቻንስለር ጀርመን ፍረደሪክ መርዝን ትማሊ 17 ሓምለ ኣብ ጀርመን ኣብ ዘካየድዎ ዝርርብ እዩ ተኸቲሞም። ከም ኣካል እቲ ስምምዓት ክልቲኤን ሃገራት ኣብ ምምዕባል ጸረ ሚሳይል፣ ናይ ነዊሕ ርሕቀት ሚሳይል ከምኡውን ምውሓስ ጸጥታ ጠፈር ክተሓባበራ ምዃነን ኣፍሊጠን። ክልቲኤን ሃገራት ድሮ ንትግባር እቲ ስምምዓት እትከታተል ሓባራዊት ኮሚተ ኣቑመን ኣለዋ። ኣሜሪካ ንሃገራት ኤውሮጳ ክትገብሮ ዝጸንሐት ጸጥታዊ ኣበርክቶ ክተጉድሎ ምዃና ድሕሪ ምግላጻ፣ እተን ሃገራት ኣብ ንሓድሕደን ዘለወን ሽርክነት ንምዕባይ ተበግሶታት ክወስዳ ከም ዝጀመራ ይግለጽ። ብርክት ዝበላ ሃገራት ኤውሮጳ ጸጥታዊ ተመርኳስነት ኣሜሪካ ንምጉዳል ዝጠልብ ጻውዒታት ከቕርባ ጸኒሐን እየን። ብሪጣንያን ሽወደንን ንዩክሬን 16 ዘመናውያን ነፈርቲ ኲናት ክልእካላ ምዃነን ቀዳማይ ሚኒስተር ብሪጣንያ ኬር ስታርመር ገሊጹ። ቀዳማይ ሚኒስተር ስታርመር ነዚ ዝሓበረ ብ16 ሓምለ ምስ ፕረዚደንት ዩክሬን ቮሎዲሚር ዘለንስኪ ኣብ ከተማ ኪየቭ ኣብ ዘካየዶ ዝርርብ እዩ። እቲ ወተሃደራዊ ዓቕሚ ዩክሬን ንምድንፋዕ ዝዓለመ ወተሃደራዊ ደገፍ ኣብ ፈለማ 2029 ክትግበር ምዃኑ ብሪጣንያ ገሊጻ ኣላ። እዚ ከምዚ ኢሉ እንከሎ፣ ከም ኣካል እቲ ደገፍ ብሪጣንያ ንዩክሬን ኣስታት 350 ሚልዮን ዶላር ዝግመት ተወሳኺ ወተሃደራዊ ሓገዝ ከም እትገብር ኣፍሊጣ። ሃገራት ኤውሮጳ ንዩክሬን ዝገብርኦ ወተሃደራዊ ደገፍ ኣዛይደንኦ ምህላወን ዝጠቕሱ ጸብጻባት፣ እቲ ስጉምቲ ነቲ ኲናት ብሰላም ንምዕራፍ ንዝካየድ ተበግሶታት ይዓናቕፎ ከም ዘሎ የረድኡ። ዜናታት ንምዝዛም ቀንዲ ነጥብታቱ። ፕረዚደንት ኢሳያስ ንኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ተቐቢሉ ኣዘራሪቡ። ፌስቲቫል ኤርትራ 2026 ሎሚ ብፕረዚደንት ኢሳያስ ኣፈወርቂ ብወግዒ ተኸፊቱ። ልኡኽ ኤርትራ ኣብ ኣኼባ ቤት ምኽሪ ሚኒስተራት ውድብ ሃገራት ኣፍሪቃ፣ ካሪብያንን ፓሲፊክን ተሳቲፉ። ወተሃደራዊ ዝምድና ቻይናን ሩስያን ንኻልኦት ሃገራት ብኣሉታ ዝጸሉ ከም ዘይኮነ ቻይና ሓቢራ። መንግስቲ ካናዳ ኣብ ሃገሩ ብዝተኸስተ ሓደጋ ባርዕ መሮር ህጹጽ ናይ እዋን ሓደጋ ድንጋጌ ኣዊጁ። ኣብ ሜክሲኮ 7.4 ሬክተር ምንቅጥቃጥ ምድሪ ከም እተኸስተ ማዕከናት ዜና ኣቃሊሐን። ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም እናመስገንኩ፣ ምስ ተረፉ መደባት ኤሪ ቲቪ ሓድገኩም። ብወገነይ፣ ብሩኽ መዓልቲ።